خو ننفسي عيت عوا كابتي زتصاود لي مصاوديان كما فنطرا جبرت اكين حلوني انا كحلف كلخص رسيان ام مصاوديهم يودقوا هاليلويا امين هللويا. مزمور 142 بدمصي ناب እግዚአብሔር قوي بدمصي ناب እግዚአብሔር ምህለል ኣለኹ وهي ኣብ ቅድሚኡ ኹዑ ሽግረይ ኣብ ቅድሚኡ ይነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠረ ሓብኡለይ ኣብ የማነይ ጠምት እሞረአ ዝፈልጠኒ የልቦን መዕቆቢ ሰኣንኩ ንነፍሰይ ግዲ ዝገብረላ የልቦን ወእግዚአብሔር ናባኻ ኣእወኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎም ኒኦም እሞ ካብ ሰጎግተይ ኣናግፈኒ ንስምካ ከማሱስ ንነፍሰይ ካብ ማእሰርቲ ውፅኣ እያ ሰናይ ክትገብረለ ኢኻ እሞ ጻድቃን ክኸቡን እዮም ሃሌሉያ امين هاليلويا مزمور 146 هاليلويا نفسي እግዚአብሔር አመስግኒ بهوتي كلخون እግዚአብሔር ከመስግኖ ክሳዕ ዘለኹን ኣምላኸይ ክውድስ እየ ብመሳፍንቲ በትኽረድ ዘይከኣለ ወዲ ሰባይ ትወከሉ ትንፋሲ ወፅእ ናብ መሬት ምለስ በታ መዓልቲ እቲኣ ሃቀናኡ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ከዓ ኣብ ኣምላኽ ዝገበረ ተስፋኡ ከዓ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩልን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቁዓት ፍቱ ዘውፃሎም ንጥምያት እንጀራ ዝህቦም ንሱ እዩ እግዚአብሔር ንእስራት ይፈትሖም እግዚአብሔር ንዕንተ ዕውራት ይኸፍተን እግዚአብሔር ንዝደነኑ የቆንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ኦጽዮን አምላኬ ንውሉድ ወለደ ይነግስ ሃሌሉያ امين هللويا مزمور 147 هللويا ناملاخنا بمزمور موداس سنايو طعم يمو مسغانا يغبا እግዚአብሔር ኢየሩሳሌም ይሃንጽ ንስድዳት እስራኤል ይክባሎ ንልቦም ተሰብሩ ይፍውስ ነቁሳሎም ይዝንን ቁጥሩ ኸብቲ ይቆጽር ንኹላቶም በብስሞም ይሰምዮም ጎይታና ዓብይ እዩ ሓይሉ ብርቱዕ እዩ መስተውዓል ወሰን የብሉን እግዚአብሔር ንትሑታት ይድግፎም ንረሲዕ ግና ምድር የውድቆም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴም መሰንቆን ዘምሩሉ ነቲ ንሰማያት ብደመና ዘጎልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ዝምህለሉ ጨጨዊት ኳኻት ዝምግብ ዘምሩሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጋኡ እውን ዝጽበዩ ይሕጐስ መሃርሃር መዓጽ ኣጽኒዑ ንደቅኺ ኣብ ማእኸልኪ ባሪኽዎም እዩ እሞ ወ ኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይገበር ብስብሒ ስርናይ የጽግብኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎይ ንበረድ ከም ጸምሪ ይህብ ናሳሒታ ከም ሓሙኽሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሩኸ መን ይቀውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓቱን ፍርድታቱን እስራኤል ነገረ ንኻልኦት ኣሕዛብ ከም ዝኸቶ ኣይገበረሎምን ፍርድታቱ ከዓ ኣይፈልጡን ሃሌሉያ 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 መዝሙር 148 ሃሌሉያ እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወድሕን ኣመስግንኦ ኣቶም ብርሃት ከዋኽብቲ ኣመስግንዎ ኣቶም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበቡላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዝቱን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ጉርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡ ቀርኑ ኣልዓለ
ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርበ ህዝቢ የመስግነሎ። ሃሌሉያ ኣሜን ኣሜን ሃሌሉያ ሃሌሉያ። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽንዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቁፎ ንኣምላኽ እውን ከምዚ እናበለ ኣመስገነ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስ ረብኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስትኺ ተንሲእኺ ናብ መድሓንኪ ብንስሓ ኦ ኣምላኸይ መሓረንን ኣድሕነን እናበልኪ ተማሕፀኒ። ስብሃት ለኣብ ወወልድ መንፈስ ቅዱስ። መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰየ ንፁር ዝኾነ ምክንያት መሃለወክ ነይሩ። ግን ከቲ ፅዩፍ ዝኾነ ተግባራትክን እቲ ሕማቕ ኣከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋ ከለኽ እንታይ እዩ ትትህብዮ መልሲ? ወክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ ስንብድ ነቲ ዘለኣለማዊ ፍርድኻ ንብርከኽ በቲ መተኳታዊ ነፀብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ምውሳድ ኣፍ ልበይ እናወቕዓኹ ወኣምላኽ ኣነ ገበነኛ እሞ ኣቕረበለለ ይብል ኣለኹ። ሎምን ኩሉ ሰዓት ንዘለኣለም ዓለም ኣሜን ኣሜን። ኦ ንጽሕቲ ድንግል ናብ ባርያኸ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባ የርሕቕ እዮ። ነቲ ሓመምቲ ነፍሰይ ብኸንትነት ኣዝዩ ሃለዋታት ጠፊእዋ ኣሎ እሞ ናብ ጸሎትን ምንቕቃሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት ትልምን ኣላይታ ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ኣሜን። ኦ ጎይታ በዘለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ዓይንቲ ኩሉ ንዓኻ ይፅበያ ኣለዋ። ንስኻ ከዓ ኣብ እዋን መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ኣብዚ ዓልየት እዚ ንዘለኣለም እተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ነብሰይ ኣድሕናን እናበልኩ እፅሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ። ጸጋን በረኸትን ምስጋናን ንሓቂ ናትካ እዩ። ኦ ቅድሚ ኣብ ዓለም ዝነበርካ ንዘለኣለም እትነብርን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ተዘንቱ። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር
ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓደገ ኣብ የማን ኣቦ ዝተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ ባረኸና። ኣሜን። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይፀብፅበልና፣ ኦ ጎይታ ኣበሳና ይቕረበለልና፣ ኦ ጎይታ ንሕሙማት ህዝብኻ ብፅሓዮም እሞ ምእንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ኣቦታትና ነዴታትና ንኣሕዋትና ንሓትና ከዓ ነብሶም ኣዕርፍ። ኦ ካብ ሓጢኣት ንፁህ ዝኾንካ ጎይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍፅም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባረኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሰና እንደገልና ካብ ክፉ ኣድሕነና እምበር ካብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ከዓ ንስቲ ብርክቲ ኢኺ ፍረ ከርስኹም ምርኺ ኦ መልእተ ፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ድንግል ምልእተ ፀጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ሓድግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንደቂ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልክልና። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኻ ነፍስና ስለ ዘድሐነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልቶኦም፣ ንቤተ ክርስቲያን ጽንዓት፣ ንሓጣኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስትር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልደ ኣዋህድ እውን ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጃካ እጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ብቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተነግረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሳኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር። ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና። ችርያ ላይሶን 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 ችርያ ላይሶን
ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙልአት እየን ኦ ንኩሉ ትመልኽ እግዚአብሔር አቦ መሓረና ኦ ጎይታ ሰራዊት አምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ አምላኽ አባና ሕደር ንበደልና ይቕረታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግህዱን ዝኾነ ሓጢአትና ምእንትቲ ኣብ ልዕልና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን በከመ ምሕረትከ አምላክነ ወኮበከ አበሳነ በከመ ምሕረትከ አምላክነ ወኮበከ አበሳነ በከመ ምሕረትከ አምላክነ ወኮበከ አበሳነ ግበረና ብምስጋና ከምዚልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ንዘላለም ናትካ እዩ እሞ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለከ ኣለኹ ብሕልና ክድንግል ይኺ أدق እግዚአብሔር ጌታ ሰራዊት ሰላም ለከለሁ ስጋን ስብረክቲ ይኺ ፍረማ ጸንኩም ብረኺ ኦም ለተጸጋ እግዚአብሔር መሳኺ ወፈሰት ደስ ይበልኪ ኃጢአትና ነኻልና ሰሪየልና ነፍቶ ወደኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ናይ ንስሓ ጸሎት ኦጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቃል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና خا ناي سلام ملائكة لآخرنا بتصقى برهراهن اتمفكر سب زخوانا حاد ودخا قويتانا نملخنا مدحينا يسوع كريستوس بتبون مسؤون كبرن وداسين قرمان زلكا معرخة مزخونة وهاب هوت منفس قدس مسقانا يقباك حجين نزل عالم عالما آمين آمين دحرنا سوكف سعاد صلت صلوات وقويتا محرنا محرت كونا بزحلنا وأمنا سوكف ساعات انجزينا بسماي مدرن بخبرات سجر الكاكروس من أملاخنا بعلنا ويحتاج جسم بزحمراتن بسنيات ملاخان روحنا تمعنا قدامه ما حد يعطينياتات ونتمحر نحط بن الساعات ماليس به وقت كنبر برمات زي تدلي ما أنت تصب يوم زلة تسوى سمايات كروح بنخل لما نبدأ احنا تتقدم أوجيتا أبزا ساعات زي أنا بكل ساعات اللي ما أنا أتقبل وتناك أنا علنا تزازات كان برمرحنا منفسنا قدس كان حساباتنا أنصت منيتنا ونسمر حمامنا فوز حتياتنا حدا قالنا خب كله كفء حزن
سقيات لبنا لأننا بهلونا أمكن عقب بقدسان ملاك تحلونا نعوهدت إمنات كان من رحمتي نافت زي مرمرن زي والسنة فتأتك هم بتصح عدلنا نسخان نزل عالم بروخيخا أمين بمسجانا خمزيلنا خنصل بقعات كبرنا أب سمايات تنبر ربنا اسمك يقدس من قصات مصاف قد كانت أب سمايكم دمام دريكم معلات انجرانا لما هبنا نحن نبدلنا بدلكم زحدقنا لهم بدلنا نمسانا دقلنا أبكفوا عدنا النمبر فتنا يتأتونا من قسن حيل كبر نزل علمنا كإما أمين وزت يا مريم بنا قدوس قبل ملا سلام تا سلام لكله نخي دنقلي خي بسقاهون دنقلي خي عدي جابير صوات كويتا سراويت سلام لكله سخي كابان السيبر اختيخي فريكر سغوم برغيو أمل تسقا جابير مساقي وقفصة الدس والكي حتياتنا سريلنا نفتو ودغي يسكر ساسم انتانا محرت لمن لنا نيربو عليتون أوغويتا محرت كابل لنا التفات رب برهان قص كارم حبل نفسنا يكون زاد حنانا محرت كاي مسال حقسنا حيوانات كاي جلس أوغويتا كاب كل أكين نايسوني ليتان كم بحدش كل زحي زيابيهر أبو قيتانا مدحنان يسكر سلمنا لنا نحطي سلز حلونا نمسكنا لنا كاب سلماتنا برهان كاب تفاتنا بيوت كاب دنقرنا نفلس فلتتاب صحنا أيو ملو معالت ما بكل سلام عنان كحلونا نزبقها بحيل ملاك حاصر لمن لنا نزخل قبر بركه السلطان زلو እግዚአብሔር አምላክና እዩ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢኻ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክልኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቱ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኩሉ እትሕዝ ጎይታ ንውሓት ለይቲ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኩሉ እትሕዝ ጎይታ ርሩሕ መራ መልኣካ ስደደልና ከም ዕዮት ፍረኻ ይቕረበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደግ ካብ ፀጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ልዕልና ዝሰመ ተሰሚ ምእንቲ እቲ ኣብ ልዕልና ዝተሰሚ ዓብይ ስምካ ልካ ይቕረበለናን ኣይትሕደገናን ኣብ ቅድሚኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ሃበና ምስኡንስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለዓለመ ما بملائك تاكوت وتسبح أنتم زكاة الكنان وسزرع قدوس ما يبدكن ذكرن قدسات سبحاتك ونفدي لكم زسرك قديت أنت
ስክዮተ ወበቁየተ በተአምኖ በውስተ ልብ ወዘበሰማያት ምስጢሪከ በጤና ሰናይ ማዛም ኩለነ ዘንበለ ጻይበ ወዘንበለ ተማውኦ ወዘንበለ ማዕቀብ አድኅነነ ሞታትያተ ወደመረነ ምስለ ለደይኑ በከመ በጸሎተ ኩሎሙ እለ እምዓለም አዝመሩከ ባዶ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። በእንተ ስላሴከ እግዚኦ ተሳሃለነ በእንተ ስላሴከ እግዚኦ ተሳሃለነ በእንተ ስላሴከ እግዚኦ ተሳሃለነ በእንተ ህላዌከ እግዚኦ ተሳሃለነ በእንተ ርደትከ እግዚኦ ተሳሃለነ በእንተ ትስብእትከ እግዚኦ ተሳሃለነ በእንተ ልደትከ እግዚኦ ተሳሃለነ በእንተ ማኅፀነ ዘጾረከ እግዚኦ ተሳሃለነ በእንተ ዳዊሃ ለገሰሳከ እግዚኦ ተሳሃለነ በእንተ አብራኪሃ ላቀፋከ እግዚኦ ተሳሃለነ በእንተ አጥባቲሃ ላጸናከ እግዚኦ ተሳሃለነ በእንተ ከናፍሪሃ ለሰማከ እግዚኦ ተሳሃለነ በእንተ ጽባና ለሃዘለከ እግዚኦ ተሳሃለነ በእንተ አይቃሪሃ ለአንሰሰዋ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ ተሳሃለነ በእንተ ሕማምከ እግዚኦ ተሳሃለነ በእንተ ትሕቶትከ እግዚኦ ተሳሃለነ በእንተ ጽፋትከ እግዚኦ ተሳሃለነ በእንተ ዘሰለቡ ክዳነከ እግዚኦ ተሳሃለነ በእንተ
ቅስፈትከ እግዚኦ ተሳሃለ እንተ ኩራትከ እግዚኦ ተሳሃለ እንተ ቀኖትከ እግዚኦ ተሳሃለ እንተ ሞትከ እግዚኦ ተሳሃለ እንተ ሞትከ እግዚኦ ተሳሃለ እንተ ርግዘተ ጎባከ እግዚኦ ተሳሃለ እንተ ወዘተ ደምከ እግዚኦ ተሳሃለ እንተ ግንዘትከ እግዚኦ ተሳሃለ እንተ ዘርእከ እግዚኦ ተሳሃለ እንተ ብካለምከ እግዚኦ ተሳሃለ እንተ ዘናለምከ እግዚኦ ተሳሃለ እንተ ቃላለምከ እግዚኦ ተሳሃለ እንተ ትንሣኤከ እግዚኦ ተሳሃለ እንተ ዕርገትከ እግዚኦ ተሳሃለ እንተ ሥጋከ ወደምከ እግዚኦ ተሳሃለ እንተ ምጽአትከ እግዚኦ ተሳሃለ እንተ ዳግም ምጽአትከ እግዚኦ ተሳሃለ እንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ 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 ዘወረድከ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠብለልከ በጽርቅት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተገዘርከ አመሳምንት ለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለስ ሆነ በእንቲአነ ስምዓነ አምላክነ ወመድኃኒነ ክርስቶስ
ዘተገዘርከ አመ ሰሙን ለትበንቲያነ ስመነ አምላክነ ወመድኃኒነ ኦ ክርስቶስ ዘተመርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህከ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመከ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘህረከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰብሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመጽእከ ቃለ ቃለ ወንጌል ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዝኡከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሳቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሀተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ክዳ ዘጸፉከ መልታህት የከበንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ከዳንከ በእንቲአነ ስማነ አምላክነ ወመድኃኒነ
ክርስቶስ ዘቀሰፎ ከዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተቆራይ ከርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቀጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ዘአጸሩ ከመስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ ዳዊከ ወገሬከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰዩከ ቢያዘ ምዝላሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽኢለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥንከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈነወከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ
ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኮነነ ሕያዋነ ሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ክርስቶስ ወካይ በናስበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስበው ቁን ወድስ ቤታ መሪያ ብዙ ለመጸባዖት ንጉሥ ለትነብሩ ተንሥኡ ወላተረመማ ውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ጸልዩ ቅድመ ስዕላ ለቅድስት ድንግል መርዓተ አብ ወእመ በግዕ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወበሮከ እግዚአብሔር አብ አኀዜ ኩሉ መሐረነ ወልድ ዋህድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ ሀብነ ረዳዬ በጊዜ መንዳቤ ዋዘነ መዘንበሌከ ባይድ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ ማርያም ሃሌሉያ
ቅዱስ መሐሪ ተዘከረነ በሳይልከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከንፌኑ ስብሃተ ወለከናር መሐረነ መሐሪ ኃጢአትና ሰስሪ ዋድህነ ወተማሕፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በበብዝሃ ምሕረት ደምስሳ በዛነ ወፈኑ ሳይልከ ላዕሌነ እስመ እምኀቤነ ውእቱ ሳይል ሃሌሉያ መሐረነ መሐሪ ወተሳሃለነ ሳህለከ መሐሪ ኢታጥፋነ ተዘችረከ ዘትካል በምህረት እስመ መሐሪ አንተ ወብዙ ሳይልከ ለኩሎም እለ ይጸውዑከ ይፄውዑከ በጽድቅ ሰማየ ወትረ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሎ ንሳሎ ለአብ ደፈኑ ለነ ሳህሉ እስመ አብ የአክል ለዘሰአሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋዬ አኮን እግዚአብሔር ውስተ እዴከ እግዚኦ አመሐፅን ነፍስየ ሀበ አምላከ ምሕረት አመሐፅን ነፍስየ ሀበ ንጉሠ ስብሐት አመሐፅን ነፍስየ በእግዚእየ ወአምላክየ አመሐፅን ነፍስየ
በንጉሠ ስብሐት አመ ሐጽን ነፍስ በእግዚእ ወአምላክየ አመ ሐጽን ነፍስየ እምኩሉ ምግባረ እኩይ አድኅና ለነፍስየ ሀበ አምላከ ምህረት መሐፅን ነፍስየ ሀበ ንጉሠ ስብሐት መሐፅን ነፍስየ በእግዚእየ ወአምላክየ መሐፅን ነፍስየ እምኩሉ ምግባረ እኩይ አድኅና ንስአሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ ዘይክሉ ኩሎ ዋልቦ ዘይሳነ አምላክነ ዳያን ረዳየ ምንዱባን ንሕነ ኀቤከ ተማይዘ ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዝየ ህዙናን ንሕነ ኀቤከ ተማይጽኖ ዘይክል ኩሎ ዋልቦ ዘይሳነ አምላከ ነዳያን ወተስፋ ቅቡፃን ንሕነ ኀቤከ ተማይዘ ወበከመ ዓቀብከነ እምነግሥ ከሰርክ ፍቀነ እግዚኦ እምሰርክ ወስከነ ወበከመ ዓቀብከነ እምነግሥ ከሰርክ እቀበነ እግዚኦ እምሰርክ እስከ ወበከመ ዓቀብከነ እምነግሥ ከሰርክ ፍቀበነ እግዚኦ እምሰርክ ወስከነ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወምጥማተከ እምኔነ ሃሌሉያ ሳለን ጊዮርጊስ እግዚአብሔር ወጸለበንቲአነ ሀረድዎ ገመዶ ዝረው ሥጋሁ
ከመሃመድ ወወሰድዎ በሰብአ ነገሥት ረገጸ ምድረ አንሳ ሙታነ አባ ጊዮርጊስ በሰላም አደወ መንግሥተ ወክብረ ወረሰ አርነ እግዚኦ ሳህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ አባ እንዘ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንዘ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላት ወልድ ወልደ ወይነገሰ ለቤተ ያዕቆብ ለዓለም ዋልቦ ማለት ንሃብየ እንቲ አየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለም ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ ለዓለም ወለዓለም ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ ንስግድ ወንግነ ኢላትን እንፈሳው ንታሰይ ባተስመ ማምላክ የትድንግልናት ያክለት ዛቲ የትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወተም ለመላእክት አቲ ይደሉ ክብሮ ወስብሐት ወለወልደ አምልኮ ስግደት በምድር ወበሰማያትም በባህር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ መገዘ መስቀሉ ለዚህን አምላክነ መድኃኒት ወቅራ ለእግዝእትነ ማርያም ወትረ ይራቅ እምኔ ወምነ ኩሎሙ እግዚእ
መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት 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 መሐረነ ክርስቶስ በእንተ ዮሐንስ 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 መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት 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 መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ዛሊለነ ያወፀነ ማርያም ሳሊለነ ወኩሎ ሌሊተ ማርያም ከመሐሪ ስረይለነ እግዚኦ ምሕረትከ እግዚኦ ቁርር ማተከ ምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳት አክብርቲከ ዋይማቲከ ኩሎም ተሳውያን እግዚኦ ቀቦ ሰልሰ ጳጳሳትና አንቶኒዎስ እግዚኦ ቀቦ ጳጳስነ ለጳጳስነ መቃርዮስ
እግዚኦ ቀባ ሀገሪትነ እግዚኦ ቀባ ለዛቲ እግዚኦ ቀባ ለመካንነ ደብረ ሰላም መድኃኔዓለም ለምንኒ ክህበኩም ፀውዑኒ ክሰምዓኩም ኩሓኩሕኒ ከፍተኩም ኢልካ ንኣኸሞ ነዚ ናይ ተስፋ ቃልካ ኣሚንና ድማ ንልምን ኣለና ሃበና ንፅዋዓካ ኣለና ስምዓና ንኸኩሓካ ኣለና ኣምላኽና ክፈተና ሱባኤና ጾምና ምህልላና ጸሎትና ኩሉ ንሰብነ ነውየ ሰሚዕኻ ከም ዝመሓርካዮም ንዓና ድማ ስምዓና ሰሚዕኻ ድማ ብዓይኒ ምሕረትካ ጠምተና ኩሉ ኩነታትና ዝልውጥ መገድና ዘቕንዕ ሓሳብካ ከምቲ እቲ ክርስቶስ ዝነበረ ሓሳብ ኣባኻትኩም ሃሉ ተባሃለ ሓሳብና ሰማያዊ ሓሳብና መንፈሳዊ ዝገብር ጾም ግበረልና ቅዱስ እግዚአብሔር ኣምላኽና ሕሙማን ዝፍወስሉ ሕዙናን ዝጸናንዕሉ ዝወደቕና ብንስሓ ንትንስኣሉ ዝረሓቕና ንቐርበሉ ጠፋእና ንምለሰሉ ተሰበርና መንፈስና ዝጽገነሉ ጾምን ጸሎትን ግበረልና ሰላም ኣጀሚርካ ሰላም ኣፈጽመና ትህወኽ ዘለ ዓለምና ጸሎትና ሰሚዕኻ ሰላም ሃበና ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ድማ ሰላም ሃበና እዚ ብሃገርናን ከባቢናን ዘሎ ሽግርን መከራን ውግእን ወረውግእን ከርተትን ስደትን ጥምየትን ጽምእን ዕድቃንን ብርሰትን ዕንወትን ኩሉ እግዚአብሔር ኣምላኽና በጸምዚ ይኣኽለኩም በለና ይኣኽለኩም በለና ንዝጨከኑ ኣራህርሃልና እቶም ሕማቕ ዝገብሩ ሰናይ ክገብሩ ሓሳቦም ለውጣልና ኣእዳዎም ሓዘልና ንኩልና ድማ እግዚአብሔር ኣምላኽና ይቕረበለልና ከም ምሕረትካ እምበር ከም በደልና ኣይትኺደና ከም ሰብነ ነውየ ኮይና ንሕናን ህዝብናን በዲልናካ ኢና እሞ ይቕረበለልና ንሕናን ህዝብናን በዲልናካ ኢና እሞ ይቕረበለልና ንሕናን ህዝብናን በዲልናካ ኢና እሞ ይቕረበለልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ንዕሳና ንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን በውዝት ማርያም ብናይ ቅዱስ ገብርኤል ምዕራፍ ሰላምታ ሰላም ለክሎ ሕሊናኺ ድንግል ስጋኹን ድንግል ኢኺ ኣደይ እግዚአብሔር ፀዋዕት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ቅዱስ ማረኖ ስሉስ ቅዱስ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ እግዚአብሔር መሳኺኡ ፍቅር ወድኺ ጸሊልና ለምንልና ኃጢአትና ምእንቲ ክሓድገልና ናብን ወልድን መንፈስ ቅዱስን ክብርን ምስጋና ንግባእ ለምን ኩሉ ሰዓት ንዘለዓለም ዓለም አሜን ተሳለነ ሰላም
ኩሉ ምስለ መንፈስከ ኦ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክልኡ ብዙሓት ነቢያትን ጻድቃንን ደለዩ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ሰምዑ ደለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ እዛንኩም ብጻት እየን ዝበልካ የምናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ አጽንዕዋ ለጥበብ ከመ ኢይትመዓ እግዚአብሔር ወኢትታጐሉ እንፍኖተ ጽድቅ ሶበ ነደት ፍጡነ መዓቱ አጽንዕዋ ለጥበብ ከመ ኢይትመዓ እግዚአብሔር ወኢትታጐሉ እንፍኖተ ጽድቅ ሶበ ነደት ፍጡነ መዓቱ ከመ ኢይትመዓ ወኢትታጐሉ እንፍኖተ ጽድቅ ሶበ ነደት ፍጡነ መዓቱ አጽንዕዋ ለጥበብ ከመ ኢይትመዓ እግዚአብሔር ወኢትታጐሉ ፍኖተ ጽድቅ ሶበ ነደት ፍጡነ መዓቱ
ፍጡነ መዓቱ ሃሌሉያ ቁሙ ወአጽምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ዝየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብመንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቀና ጾምና ጸሎትና ምህልላና ንሰብነ ነውየ ከም ተቐበልካሎምን ከም ዝሰማዕካዮምን ሰሚዕካ ከም ዝመሓርካዮምን ንዓና ድማ ተቐበለልና ሰሚዕካ ድማ ብዓይኒ ምሕረትካ ጠምተልና ሓጢኣትና ዝድምስስ መንግስተ ሰማይ ዘውርስ ንዝኩሉ ዓለምና ዘሎ ሕማቕ ነገር ድማ ብፅቡቕ ዘቐይር ጾምን ጸሎትን ግበረልና ስኻ ትሪኦ ስኻ ትቕበሎ ግበረልና ናይ ልቢ ምምላስ ዓድለና ኣብ ሰማያት ትነብር ኣቦና ስምካ ገራና ለመሃበና ደልና ኩሉ ኸይርና መረፍና ቅዱስ ገብርኤል መልአክ ሰላምታ ሰላም ለኩም ሕሊና ከይድብል ምስጋሁ እግዚአብሔር ሰላም ለኩልኹን ይኻ በንስተብረኽ ኦምልተ ጸጋ እግዚአብሔር ኦ ፍስሕን ደስ ይበል ኃጢአትና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና ወንጌል መንግስተ ሰማያት መንግስተ ሰማያት ቀሪባላ እሞ እመኑን ተነስሑ ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዕ ንዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 12 ካብ ፍቕዲ 38 ክሳብ 43 ሽዑ ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትምህርቲ ክንርኢ ንደሊ ኣሎና ኢሎም መለስሉ። ንሱ ግና መሊሱ በሎም ክፉኡን ዘማውን ወለዶ ትምህርቲ ይደሊ ብዘይ ትምህርቲ ነቢይ ዮናስ ድማ ካልእ ትምህርቲ ኣይወሃቦን። ዮናስ ኣብ ከብዲ ዓብዪ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ካብ ሰብ ነነውየ ብስብከት ዮናስ ተነሲሖም እዮም
بمعالت فردي مس كل ولدو ازي كتنسو كخننون يوم انه كابيونا زعبي ابزلو ننقص نقصت ازيب باب سلومون كتسمع كابتوسن مدري مسيا كابوسن مدري مسيا نبرت مو بمعالتي فردس مسز ولدو زي كتنسق كتكوننيا انه كاب سلومون زعبي ابزلو سماين مدرن كحلفيو قالي غناي كحلفني بلا غويتانا ندق مزامرتو قال قدس وانجيل መጽሐፈ ኪዳን ዘነገረው ሙግዚኖ አምላክን ወዳነ ኢየሱስ ክርስቶስ እንድረትን ሳይምታን ቅድመ እርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ሕያው ዘይመውት ዘተወልደ ማርያም ቅድስት ድንግል ተሳሃለነ ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ ቅዱስ ሕያው ዘይመውት ዘተንሥአ አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ
ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለ ጸጋሁ ለእግዚአብሔር የሃሉ ምስሌክ ምስለ መንፈስከ ኢኩትዎ ለአምላክ ርቶ ይደሉ መድኃን ነብስናን ዝኾንካን ዘይትልወጥና ኸና ኣብ መሰረት ጥበባትን ዓቃብ ኣልባብናን ዓይን ልብናና ዘብርሃኻልና ጸልማት ሕልናን ኣርሒቃብናት ከእምሮ ዝኸለልከና ንስኻኻ ነቲ እንጥፋኣት ተወፈ ናይ ጥሰብ መስቀል ወዳኻ ድሓንካዮ ብዘይተፍእ ክሓደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብሞቱ ወዳኻ እውን ተበጀኻዮ ኦጎይታ ምእንቲ ዝንሕና ባረትካ ነመስግነካ ኣለና ጎይታን ውድሰካ ኣለና ሊቃነ መላእክቲ ብዘይቋረፅ መስጋና ማይለት ኩሉ ሰዓት ዘመስግኑኻ ጎይታ ዘኣጋዝቲ ባኮቴትን ኩሉ ሰዓት ዘመስግኑኻ ናይ ኮር ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣልዑት ሓጢኣት ሓራ ዘውፃእና ወድኻን ፍቅርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣለና ንውየድሰከ ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርኢ ንጭንቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓን ጥምያት ዝሓልን ንቅፋዕ ዝብቀለሎም ዓርቂ ምእመናን ጻድቃን ዝምስክረሎም ንንፅሓን ማደሪኦም ብፅድቂ ንዝፅውዕዎ ሰማይ ንመበለት ከዳን ዘኽታማ ዝኣልእነታ ምራብካን እምነትን ጉዕ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዝብ ኦ ጎይታ ከዕረፍና ኩሉ ሰዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና بأخام فقر ودخان قويتنا إيسم بمسكانا صنعة زلكان زل عالم عالم زبطولا سبحات العالم آمين سبحات العاب لزعان كهنم كبر سبحات لولد لزفوسن أمس سبحات لمنفس قدوس لزهوسن أم لمنفس قدوس أمين يبلو ملائكة السماء بشدانك قالوا سلس قالوا بأماني السمو بمريم ولادتي لمننا محر أملاك محرنا يقرب هلا أملاك قرب لنا
ቅዱስ እግዚአብሔር አምላኽና ሁሉ ዘብጻሕናዮ ጸሎት ተማህለልናዮ ምህልላ ዘቕረብናዮ ለመና እግዚአብሔር አምላኽና ንስኻ ስምዓና ጾምና ጸሎትና ምህልላና ተቀበለልና እዚ ቅንያት እዚ ናይ ምሕረት ቅንያት ንሰብነ ነውየ ዝመሓርካሉ ሰብነ ነውየ ድማ ካብ መቕፃዕቶም ተጣዓስካሉ ትገብሮ ዝሓሰብካ እውን እግዚአብሔር አምላኽና بعين محرت كات تمت كالي إمو نعنا دما بتصم زي بزم هلازي كم آتهم محرنا كم آتهم قربلنا كم آتهم دما معات كقرلنا كم آتهم دما كفاءنا شفين كا يقرب لنا كم محرت كمبر كم بدلنا يتخيدنا كل خناتاتنا دما قير لنا حمام رحقلنا وقئن ورا وقئن أرحق كسلام هبنا تميت بسقاب سمعات برويت أركان بخدان مبتان دما مش كابجر كأزيابير أملاخنا نسخلو وطلنا نخلهم أب سلطان زلو منفساويان كونو سقاويان مرحتي نلبهم تنكيف كأزيابير أملاخنا بزي كنيات صوم زي بزي كنيات سبع زي ناب صوم ناب صلوت كدهبمو سلام كقبرو أزيابير أملاخنا نسخا نلبهم تنكيف كل نجار أزيابير أملاخنا تنسب كبيت نعخا قليلي مو كل زخبدنا بصوم بمهللانا بخا نقرب لنا مو أقلل لنا سلام هبنا على تورد لنا حتياتنا دمسيس كام ودعتنا تسبق لنا بيد ملائكة تخلونا كابدينا قدس رنجل مريم بركة رديت كفلنا كم تنهوري الزمهر كيوم أب سمايات تنبر ربنا ندبلنا نسوع كلنا سكاي قدس منقستها تمساف غادكا خنتا السماي كم دما مدريخون غيرانا لما هبنا نحنا نزبدلنا ظلم بدلنا بسانا لغادنا نمبر فتنا يتايقنا منقستنا حيث بالعلم كامين نورك مريم بنقدس جبريل ملا سلام لكله لهلنا خير دنقلني بسقاه وندنقلني سلام لك اللهم صغيرا ونستبرغته برمح حسنك وبرغي وملتسقان يا هير مساخي ومسيد الجسبلتي حتياتنا حاجلنا نفكر وجهي يسوع من تنا محرت لمن لنا آمين يا بيري قبل له بسماء يعرق آمين كما يوعلكم كما يمسيكم كما يكنيكم كلكم أبوتاتنا ديتاتن أحواتن أحاتن أبزاز لكم موخنكم نمهللا نصلات مسانا حبيركم زصنحكم كما يكنيكم سلام እግዚአብሔር أبزاز لكم نعخاتكم يخون እግዚአብሔር أملاخنا سناي فقادو خينو حنت نجار كي هبنايو نزا معلت زيان نزا سعد زيان أبو عدمينا ذهبنا نتا ذهبنا معلتن ساعتن دما نصوم نصلات نمهللا كنكح እግዚአብሔር حيلي سلا ذهبنا كبرن مسغانان نعو يخون زبصحنا يصلات
ዝተማህለልናዮ ምህልላ ዘቀረብናዮ ለመና ድማ እግዚአብሔር አምላኽና ሰሚዑ ከምቲ ንሰብነ ነውየ ብናይ 3 መዓልቲ ጾምን ጸሎትን ምምላስን ምቁዛምን በኃጢአቶም ምእማንን እግዚአብሔር ይቅረ ዝበለሎም በዓይኑ ምሕረቱ ዝጠመቶም ንዓና ድማ በዚ ምህልላዚ በዚ ጸሎት እዚ ድማ ከም ሰብነ ነውየ ቆላሒሉ ክሪአና እሱ ዝሪኦ እሱ ዝቕበሎ ጾምን ጸሎትን ምህልላን ክኸውን እሞ መዓት ናብ ምሕረት ቁጣዓ ናብ ትዕግስቲ ዝቕይር ጾምን ጸሎትን ምህልላን ድማ ይግበረልና ኣቐድም ኣቢሉ ኣቦና ኣቦሽ ተስፎም ንሎም መዓልቲ ከም ስርዓት ቤተ ክርስቲያንና ዝተዳለወት ወንጌል ማቴዎስ ምዕራፍ 12 ካብ ቁጥሪ 38 ክሳብ 43 አንቢብልና ነይሩ ናልባት ድሕሪልኩም ዝመጻኹም ተሊኹም ደጊመ ከምብባኤ ወንጌል ማቴዎስ ምዕራፍ 12 ካብ ቁጥሪ 38 ክሳብ 43 ሽዑ ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣሎና ኢሎም መለስሉ ንስግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን ዮናስ ከዓ ዮናስ ኣብ ከብዲ ዓብይ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ ሰብነ ነውየ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ ዝወለደዚ ክትንስኡን ክኹንንዎን እዮም እንሆ ካብ ዮናስ ዝዓቢ ኣብዚ ኣሎ ንግስቲ ኣዝየብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጽያ ነበረት እሞ ብመዓልቲ ፍርዲ ምስ ዝወለደዚ ክትትንስእን ክትኩንኖን እያ እንሆ ካብ ሰሎሞን ዝዓቢ ኣብዚ ኣሎ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ከም ፈቃድ እግዚአብሔር አምላኽና እምበኣር ናይ ሕጂ መዛረቢት ኣርእስትና ካብዛ ኸነንብባ ፀናሕና ፍቅዲ 41 እንሆ ካብ ዮናስ ዝዓቢ ኣብዚ ኣሎ እትብል ክትከውን እያ እንሆ ካብ ዮናስ ዝዓቢ ኣብዚ ኣሎ እዚ ለም ጀሚርናዮ ዘለና ጾም እዚ ካብተን ሸውዓተ ብቤተ ክርስቲያንና እውጃት ዝኾና ኣጽዋማት ሓንቲ ካብኣተን እያ ነነውየ መንያን ዝብል ነነውየ ናይ ኣሰር ዋና ከተማ እያ ነራ ኒምሮድ ዝበሃል ሰብ ከም ዝመስረታ ኣብ ኦሪት ዘፍጥረት ምዕራፍ 10 ቁጥሪ 11 12 ይነግረና እዩ ከተማ ነነውየ ንልዕሊ 120,000 ሰባት ዝነበሩ ናይ ትሽዑ ዘመን ድማ ዝሰፍሐትን ዝጸብቐትን ከተማ ናይ ኣሶር እያ ነራ ኣብ ውሽጣ ዝነበሩ ህዝቢ ግና ጽቡቕ ግብሪ ዘይነበሮም ነውሪ ሓጢያት ክፍኣት ዝግበረላ ዝነበረት ከተማ እያ ነራ ኣቦታት ኣዴታት ኣሕዋት ኣሓት ልክዕ ለምውን ዓለምና ጽባቕ ኣለዋ ከተማታትናን ኣባይትናን
ጽባቐን ስፍሓትን ኣለዎ ግናኸ ልክዕ ከም ለሙን በኣና ነውሪ ሓጢያት ክፍኣት ዝግበረላ ዓለም ኢና ዘለና ኣምላኽና ግና ህይወትና እምበር ሞትና ስለ ዘይደሊ ምምላስና እምበር ምጥፋእና ስለ ዘይደሊ እቲ ንሰብ ነነውየ ንነቢየ ናስ ልኢኹ ነነውየ ድሕሪ 40 መዓልቲ ጸኒሓ ክትጠፍእ እያ ኢሉ ወርኒን ዝሃበ መጠንቀቕታ ዝሃበ ኣዋጅ ዝኣወጀ ለሙን ንዓና የጠንቅቐና ለሙን ንዓና ይዛረበና ኣሎ ምናልባት ብስፍሕ ዝበለ እዘናይ ነነውየ ጾም ክንርኢ እንተደኣ ደሊና ትንቢት ዮናስ 4 ምዕራፍ እየን ሓፀርቲ እየን ነንብበን እሞ ነነውየ እንታይ ገሮም ኣበይ ነሮም ናበይ ዳሕራይ መፅዮም እግዚኣብሔር ከንታይ ኢሉ መጀመርያ ድሓር ከንታይ ኢልዎም ድማ ብዝያዳ ኣንቢብና ክንርዳእ ንኽእል ኢና እሞ ኣርእስና እቲ ካብ ዮናስ ዝዓቢ ኣብዚ ኣሎ እዩ እሞ ሎሚ እቲ ካብ ዮናስ ዝዓቢ ኣብ ማእኸልና ኮይኑ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንታይ እዩ ዝብለና ዘሎ ተመለሱ ተነስሑ እዩ ዝብለና ዘሎ ካብቲ ካባኻ ትእምርቲ ክንርኢ ንደልዩ ኣለና ምስ በልዎ ጎይታ እንታይ ኢልዎም ክፉእን ዘማውን ወለዶ ትእምርቲ እዩ ዝደሊ ካብ ትእምርቲ ዮናስ ዝዓቢ ትእምርቲ ድማ ኣይወሃቦን እዩ ኢልዎም ኣቦታት ኣዴታት ኣሕዋት ኣሓት ካብቲ ዝግበር ትእምርትኮ እቲ ትእምርቲ ዝገብር ይዓቢ ካብ ዮናስ እኮ እቲ ንዮናስ ዝለኣኾ ይዓቢ ሰብ ነነውየ ድማ ናብ ዮናስ ኣይኮንን ጠሚቶም ናብቲ ንዮናስ ዝለኣኾ እግዚኣብሔር እዮም ብእምነት ጠሚቶም ብእምነት ተመሊሶም ካብ እከይ መገዶም ድማ ወፂኦም እሞ ንሕና ድማ ሎሚ እዚ ጾም እዚ ጾመ ነነውየ እንተኾነ ስሙ ንነነውየ ኣይኮናን እንጸመሎም ዘለና ቤተ ክርስቲያንና ነዚ ጾም እዚ ጾመ ነነውየ ኢላ ዝሰመየቶ እዚ ጾም እዚ ንሕና ምእንቲ ከም ሰብ ነነውየ ዝመሓርካዮም ይቕረ ዝበልካሎም ንዓና ድማ ናይ ምሕረት ጾም ናይ ይቕረታት ጾም ግበረልና ከምኣቶም ድማ መሓሪ ኢኻ እሞ መሓረና ክንብል ንዓታቶም እንታይ ገሩሎም እግዚኣብሔር እሱ ስለ ዝኾነ እግዚኣብሔር ንዓና እውን ከምኡ ክገብረልና ንርእስና ኢና ንጸውም ዘለና ንነብስና ኢና ንጸውም ዘለና እሞ ናብቲ ካብ ዮናስ ዝዓቢ ናብኡ ክንበጽሕ ናብኡ ክንጥምት ኢና እንጸውምን እንጸልን እንምህለልን ዘሎና ሎሚ ኣብ ቅዳሴ ክንበብ ንባባት ብቤተ ክርስቲያንና ዝተሰርዐ ሮምየ 2 ካብ 1 ክሳብ 16 ያዕቆብ 7 ይቕረታ ያዕቆብ 5 ካብ 1 ክሳብ 9 ግብረ ሐዋርያት 2 ካብ 37 ክሳብ 40 ንባባት ኣሎ ኣብ ሮምየ ኣብታ ምዕራፍ 2 ቁፅሪ 12-13 ከም ዝብለና ኣብ ቅድመ ኣምላኽ
እቶም ገበርቲ ሕጊ ደኣ እዮም ዝጸድቁ እምበር ሰማዕቲ ሕጊ ጻድቃን ኣይኮኑን። ኣቦታት ኣዴታት ኣሕዋት ኣሓት ኣብ ዘለናዮ ኮይንና ነዚ ቃል እዚ ንስማዓዮ። ኣብ ቅድሚ ኣምላኽ እቶም ገበርቲ ሕጊ ደኣ እዮም ዝጸድቁ እምበር ሰማዕቲ ሕጊ ጻድቃን ኣይኮኑን ብለና ኣሎ። ኣዛና ዓመታት ሰሚዕን ዓመታት ተሰቢኽና ዓመማታት ተነጊርና ዓመታት ድማ ቃል ወንጌል ከማይ ዘኒምና እሞ ሰብ ነነውየ ንዮናስ ደሓን ሰሚዕና ካሎና የቐንየልና ኢሎም ድዮም ስቕ ኢሎም ኣይፋሎምን። ነቲ መልእኽቲ ኣምላኽ ካብ ዮናስ ሰሚዖም ግብሮም ግብሪ ሓጢኣት ሓዲጎም ሓሳቦም ሓሳብ ሓጢኣት ለዊጦም ብንስሓን ብጾምን ብጸሎትን ብብኽያትን ሓሳቦም ስለ ዝለወጡን ግብሮም ግብሪ ሓጢኣትን ስለ ዝሓደጉ እዮም ተማሒሮም። እሞ ከም ኣብነት ንዓታቶም እናጠቐስና ከምኣቶም መሓረና ንብሎ ዘለና ግናኸ ሰማዕቲ ጥራሕ ዘይኮናስ ከም ቃሉ እንታይ ንኹን ገበርቲ ጽድቂ ክንከውን ይግባአና። ኣብ መልእክቲ ያዕቆብን ኣብ ምዕራፍ 5 ቁጽሪ 1 እንታይ ዝብለና ኣቱ ብሃብታማት እስከ ሕጂኸ በቲ ዝመጸኩም ዘሎ መግደራ ዋይ ዋይ እናበልኩም ብኸዩ ኢሉ ሃዋርያ ያዕቆብ ድማ እቶም ሰብ ነነዌ እኮ ሃብታማት ነይሮም ከተምኦም ጽብቕቲ ነራ ብነቢይ ዮናስ ድሕሪ 4 መዓልቲ ነነዌ ክትጠፊኣ ዝብል መልእኽቲ ምስ መጾም ግና ካብ ዓብዪ ክሳብ ህፃን ካብ ንጉስ ክሳብ ታራ ኣሓ ጠለበጊዕ ከይተረፋ ኣብ ከተማ ነነዌ ዋይ ዋይታን ብኽያትን ናይ ሓዘን ንስሓን ድማ ተሰምዐ። ክብርን ኣምላኽ ይኹን። ንጉስ ኣብ ሓሙኽሽቲ ወጮ ተኸዲኑ ምስ ህዝቡ ሓዘነ። ህፃናት ጡብ ተሓዲጎም ዋይ ዋይ በሉ። ጠለበጊዕ ኣሓ ካብ ወፍሪ ተኸልኪለን ኣብ ደንቢአን ተዳጒነንን ተዓጽየንን እምባሕ እናበላ ከብቲ ጠለበጊዕ ድማ ኣብ ኣምላክ ሰዓት ስማዕ እምቢዕ እንዳበላ ነነዌ ከተማ ነነዌ ኩላ ዋይ ዋይ ኣትብል ነራ። እሞ ትንቢት ዮናስ ምዕራፍ 3 ንመልከቶ። እቲ ንጉስ እንታይ ገበረ? ልብሰ መንግስቱ ደርብዩ ካብ መንበሩ ወሪዱ ኣብ ሓሙኽሽቲ ተቐመጠ። ሎማ ዓለምና ከምዚኦም ነገስታት የድልይዋ ኣለዉ። ሎማ ዓለምና ከምዚኦም መራሕቲ የድልይዋ ኣለዉ። ሎማ ዓለምና ምስ ህዝቦም ዝሓዝኑ ናብ ኣምላኽ ዝቐርቡ ወጮ ተኸዲኖም ዋይ ዋይ ዝብሉ ካብ እግዚኣብሔር ረድኤት ዝደልዩ ሎሚ ከም መራሒ ከም ንጉስ ነነዌ ዓለምና ከምኡ ትደልላ። ከምዚ ዝገብሩ ሰበስልጣን ኣለዉ ዶ? እግዚኣብሔር ይምሓረና እምበር ሎሚ እሞ ቤተ ክርስቲያን ኩናት ትእውጀሉ ዘመን ኢና ዘለና። እግዚኣብሔር ብዓይኑ ምሕረቱ ይጠምተና እሞ እቲ ንጉስ ከይተረፈ ወጮ ተኸዲኑ ኣብ ሓሙኽሽቲ ተቐመጠ። ኩሉ ይጹም ኩሉ ካብ እከይ መገዲ ይመለስ። ኣሓ ጠለበጊዕ ንሩባ ኣይውረዳ ሳዕሪ ኣይብልዓ ማይ ኣይስተያ ህፃናት ድማ ጦብ ይሕደጉ ኢሉ ኣውጁ። ኣቦታት ኣዴታት ኣሕዋት ኣሓት ናይ ኩልና ጾምን ጸሎትን ብኽያትን ኣብ እዝኒ ኣምላኽ ይብጻሕ። ኣብ እዝኒ ኣምላኽ ድማ ዝስማዕ ይግበረልና። ኣብ ግብሪ ሃዋርያት እውን
معرف كلته قصر 39:4 እንታይ ይብለና ተነስሑ ካብ ዝቀይናን ወለዶ እዚ ድሓኑ ይብለና ተነስሑ ካብ ዝቀይናን ወለዶ እዚ ድማ ድሓኑ እግዚአብሔር ኣብ ቀይናን ነገራት የለን እግዚአብሔር ኣብ ቀይናን ነገራት አይርከብን እዩ እሞ ካብቲ ሁሉ ቀናን ነገር ንርሓቅ ንውፃእ ንተኣለ ሎሚ እቲ ዓቢ ተስፋና ካብ ዝጾም እዚ እንታይ እንተደዓልና ካብ እግዚአብሔር ምሕረት ንምርካብ እዩ ሰብ ነነውየ ናብ ኣምላኽ ተመልሱን እከይ መገዶም ምስ ሓደጉን እንታይ ኮነ እዩ ዝብለና ኣብ ትንቢት ዮናስ ምዕራፍ 3 ቁጽሪ 10 ኣምላኽ ከዓ ካብ እኩይ መገዶም ከም እተመልሱ ግብሮም ረአየ ኣምላኽ እውን ነቲ ኸውርደሎም ኢሉ እተዛረቦም መዓት ተጣዕሰሉ ኣይገበሮን ከዓ ክብርን ምስጋናን ንኣምላኽና ይኹን እምበኣር ንምህለል ዘለና ቤተ ክርስቲያንና ነዚ ጾም እዚ ክንጾሞ ዝኣዘዘትና ኣብ ቤቱን ኣብ ኣባይትና ኮይንና ንምህለል ክልምን ስም ኣምላኽ ክንጽውዕ ዝጸናሕና እምበኣር ነዚ ተስፋ ጌርና ኢና ኣምላኽ ከዓ ካብ እኩይ መገዶም ከም እተመልሱ ግብሮም ረአየ ኣምላኽ እውን ነቲ ኸውርደሎም ኢሉ ዝተዛረቦ መዓት ተጣዕሰሉ ኣይገበሮን ከዓ እሞ ኣምላኽና ሎሚ ምምላሰይ ምምላስኩም ክርኢ ደሉሎ ኣምላኽና ሎሚ ጽቡቐይ ጽቡቕኩም ግብርና ክርኢ ደሉሎ ሎሚ ኣምላኽና ፍቕረይ ፍቕርኹም ሓድነተይ ሓድነትኩም ሰናየይ ሰናይኩም ክርኢ ይደሊ ኣሎ እሞ ባዕሉ ኣምላኽና ነቲ ኣብ ቅድሚኡ ዝርአ ርኡይውን ንዕኡ ዝሕግስ ነገራት ክንገብር ጸጉኡ የብዝሓልና ኣቦታት ኣዴታት ኣሕዋት ኣሓት እዚ ጾም እዚ ከም ልምዲ ገርና ይንውሰዶ ዓመት መፀ ከም ፀመነ ነውየ ኢልና ጥራሕ ከም ልምዲ እውን ይሰዶ እንታይ ደኣ ብእምነት ንጽሞ ብመንፈስ ንመርሓሉ እከይ መገድና ንሕደገሉ ካብ ጽልእና ፍቕሪ ንምፅኣሉ ትንቢት ኢሳይያስ ምዕራፍ 59 ካብ ቁጽሪ 2 ክሳዕ 4 ከም ዝብለና ግናኸ ኣእዳውኩም ብደም ኣጻብዑኹም ብበደል ረኺሰን ከናፍርኩም ሓሰት ይዛረባ ልሳንኩም ከዓ ክፍኣት ይናገር ኣሎ እሞ ንኣኻትኩምን ንኣምላክኩምን ኣብ መንጎኹም ኮይኑ ዝፈላለየኩም ኣብ እሳኹም እዩ ከይሰምዓኩም ከዓ ኣብ ቅድሜኹም ገጹ ዝሕበኣልኩም ሓጢያትኩም እዩ ብጽድቂ ዝጠርእ ሓደ እኳ የልቦን ብሓቂ ዝምጉት ሓደ እኳ የልቦን ኣብ ኮንትነት ይውከሉ ሓሶት ከዓ ይዛረቡ እከይ ይጠንሱ ሓጢያት እውን ይወልዱ ኢሉ ኢሳያስ እዚ ክብል ከሎ ኢሳያስ እቲ ዘመን ዲኹም ነይሩስ ዋላ ንዓና እዩ ቅምጥ ኣቢልካ እዚ ቃል እዚ ንመን እዩ ዝመስሎም እዩ ነዚ ብዘመንና ዝግበር ዘሎ ነዚ ንሕና ንገብሮ ዘለና ነዚ ንሕና ንሰርሖ ዘለና ነዚ ንሕና ንውዕሎ ንሓድሮ ዘለና እዩ ነቢይ ኢሳይያስ ዘንጸባርቐልና ዘሎ እሞ እዚ ኩሉ ዝተዘርዘረ ኣርሒቕና ነዚ ጾም እዚ እንተጸምናዮ ምሕረት ረዲኤት ካብቲ መሓሪ ኣምላኽ ክንረኽበሉ ኢና እንሆ ካብ ዮናስ ዝዓቢ ኣብዚ ኣሎ እንታይ ኮይኖም እዮም ነቲ ኣብ ማእኸሎም ዝነበረ ካብ ዮናስ ዝዓቢ ዘየለለይዎ ክንብል ተደኣ ኮይንና ምኽንያቱ
ከየለልይዎ ብዓበሰኦም ምክንያቱ ጎይታ ኣብ ሓጢኣት ኮንካ ይልለን እዩ ጎይታ ኣብ ሓጢኣት ኮንካ ይርከብን እዩ እሞ ነዚ ካብ ዮናስ ዝዓቢ ምሳና ዘሎ ሎሚ ሓጢኣትና ሓዲጉ ከም ሰብ ነነውየ ክምሕረና ነዚ ብነቢይ ኢሳይያስ ዝተነግረና ኣእዛንና ይቕረታ ኣእዳውና ካብ ደም ይፅረያ ከናፍርና ካብ ሓሶት ሓቂ ይዛረባ ኣጻብዕና ካብ ርክሰት ይንጽሓ ልሳንና ካብ ክፉእ ጽቡቕ ይዛረባ ብጽድቂ ንጥራዕ ብሓቂ ንመጉት ካብ ኮንትነት ድማ ንውፃዕ ንርሓቕ እሞ እግዚኣብሔር ይቕረ ክብለልና እዩ ኣብኡ ንወከል ጾምና መልሲ ክንረኽበሉ ጾምና ምሕረት ክንረኽበሉ ጾምና ድማ ረድኤት ክንረኽበሉ ታሪክ ነነውየ ከነዘንቲ ኮናን ቤተ ክርስቲያንና ዝጾም ዝኣውጃሃልና እንታይ ደኣ ከም ሰብ ነነውየ ዝወደቕና ከም ሰብ ነነውየ ዝሓጣና ከም ሰብ ነነውየ ድማ ንእግዚኣብሔር ዘቆጣዕና ስለ ዝኾንና እሞ ዓበሳና በደልና እከይና ሓሳብና ሓዲግና ናብ ኣምላኽ እንተ ደኣ ተመሊስና ኣምላኽና ድማ ይቕረ ባሃሊ ምዃኑ ንነነውየ ዝመሓረ ከም ዝምሕረና እያ ኣውጃትልና እሞ እዚ ጾም እዚ ምስለ ጾም እውጅ እንድዩ ኢልና ዘይኮንናስ እንታይ ደኣ ብውሽጥና ምክንያቱ ኢሳይያስ ጽቡቕ ርእይ ተዛሪብና ኣእዳውኩም ካብ ደም ይፅረያ ከናፍርኩም ካብ ሓቂ ሓሶት ይዛረባ ኣጻብዕኹም ካብ ርክሰት አንጽሁ ልሳንኩም ካብ ክፉእ ጽቡቕ ተዛረቡ ብጽድቂ ጥርዑ ብሓቂ መጉቱ ኣብ ኮንትነት ኣይትወከሉ ኣብ ኣምላኽ ተወከሉ እዩ ዝብለና ዘሎ እሞ ብኸምዚ ክንጸመ እሞ ዛትህወኽ ዘላ ዓለምና ሰላም እዚ ብዓለምና ወሪድ ዘሎ ሕማም ክርሕቐልና ውግእን ወረ ውግእን ንሰምዖ ዘለና ክቆረልና ጥምየት ብጽጋብ ጽምኢ ብርውየት ስደት ከርተት ድማ ብዕረፍቲ ብምትእኽኻብ እግዚኣብሔር ክትከኣልና ሰናይ ፍቓዱ ይኹነልና ሰብ ነነውየ ዝተለመነ ኣምላኽና ንዓና ድማ ይለመነና ንሰብ ነነውየ ብኡ ንብኡ ተመሊሶም ናብ ኣምላኾም ዝለመኑ ንሕና ድማ ናብ ኣምላኽና ተመሊስና እንልምኖ ጾምን ጸሎትን ይግበረልና ሎሚ ካብ ዮናስ ዝዓቢ ኣብዚ ኣሎ ነቲ ካብ ዮናስ ዝዓቢ ኣብ ማእኸለይ ኣብ ማእኸልኩም ዘሎ ክንርኢ እግዚኣብሔር ንሰብ ነነውየ ዓይነ ልቦም ኦም ዘብርሀ ዓይነ ልቡናና ንዓና ድማ የብርሃልና ስለ ኩሉ እግዚኣብሔር ኣምላኽና ምስጋና ይብጽሐዮ ኩሉ ነገር እግዚኣብሔር ይቀበሎ ኣብ ሰማይ ይዕረግ መልሲ ምሕረት ካብ እግዚኣብሔር ዘምጽእ ይግበረልና ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ይስማዕኹም ናይ ጽባሕ ሰባት ይግበረና ስለ ኩሉ እግዚኣብሔር ምስጋና ይብጽሐዮ ስማ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከበሉና ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ
بجاخلو عالم مسوات دهنتنا مسوات دهنتنا كريستوس قال أملاك بقى فاسكانا بقى فاسكانا وإذا قلت لهم كريستوس فتاري كريستوس فتاري مسكانا يبسا بسمع بمدري بسمع بمدري امنتنا لمسنا بعد خالدنا بعد خالدنا من فكر ملاخ بارك باينا بارك باينا وهابه تقازم تقازم امين هللويا الفا اوميغا الفا اوميغا اكذيو سمعني نفس اللود يدي سغايت بني اكذيو سمعني نفس اللود يدي سغايت بني ستزلال كاكاشا كمتم أبوتا ديبلو ستزلال كاكاشا كمتم أبوتا ديبلو كمتزكيو دبيبستاني بعيني مهرة مدني كمتزكيو دبيبستاني بعيني مهرة مدني زتمتكيو يسوس مسكلو تدحني غابت غسلو انت تمتكيو يسوس مسكلو تدحني غابت غسلو سمعوا نبعات عندي زدرج الحزن الذي زحز مخان نفسي خليطاتو خبيتا مسكيناتو እግዚአብሔር سمعوا زملس نبعات عندي زدرج الحزن الذي زحز مخان نفسي خليطاتو خبيتا مسكيناتو እግዚአብሔር ጸሎት ሰምዖ ዝምልስ ነብዓት ዒዚ ዝገርዝ ሕዘን ልቢ ምዃን ነፍሰይ ህሊታቶ ኣፋ ኸፊታ ናብ ኣምላኽ የማዕቁባ ናኻ أملاك خمو يملكك نفسي خمو يملكك نفسي أملاك معه أدوي العلم خمي غما تنسي إني خاتدي أملاك خمو يملكك نفسي خمو ዝማሬ መላእክት ተቀበልካ ተቀበለልና ሕጉስ ተሎ ይዘምር ጸቦት ተሎ ድማ ይጸልል ከናኸሞ ኣብ ሓጎስና ብመዝሙር ከነመስግነካ ኣመስገንቲ ግበረና
تصابنا تخبدنا دما بصلواتنا بخاخ نقح سخارد عنا كلنا عالمنا نجر جابير أملاخنا نتصببه نخف نتصبو نخفو زلنا دما نحنا إنامو سخا يقرب لنا بس أمزي جابير أملاخنا جز كاجز محرت ملسلنا جز كاجز محرت ملسلنا سبنا نويه كم تعرق كيوم نعنا دما تعرقنا كم تنساتهم كاب أكيد مقدم كاب كفاء حسابهم تمليسهم سلسة معلتن سلسة ليتن متسمو كتور دوز حسبك تتعسكلو زي جبر كايو نحنا دما كاب كفوء حسابنا كاب حماء مقدنا تمليسنا إذن سلسة معلت زين كنت صوم كنت صلي السخة حق زنا جابير أملخنا السخة حق زنا جابير أملخنا السخة حق زنا نعلم سلام نزازل لنا أي هجر سلام نهجرنا نهزبنا نقرابتنا أمنقنا سلام هبنا كل خنا تعدم ما بس أمزي لو تقلنا زقبت أقنع لنا زمررت عملنا زخف أتصبق لنا نادينا قدس رنجل مريم ملادنت نملاك ترى دأنت بنا نبياتنا هوريات نصادق عن سمايتات نصلت هاي تفلينا سلام كم زو على سلام حضرنا ننبيتنا ما بدي حم سلام أتونا أب سمايتنا بربنا سمك يقدس من خاتم أفاد كم تاب سمايكم لا تنجرانا لما هبنا نحن نزبدلنا بدلهم كم زحدقنا لهم بدلنا نوصلنا نقول كم فاد إحنا ننبر فتنا يتتونا من قصن حيلن كبر النزل عالمنا تكاين أمين أوزت يا مريم بناي قدوس جبريل من السلام تا سلام لك الله حلنا خدم بجر سجاخون دنقليخي أدي جابير سوار كويتا سراوي سلام لك الله نسخك وأنس برختي خفرك الصبر وملئت أتسجع جابير مساقي وأفسد الدس والك حتى ناصر يلنا نفط ودغي يذكر سس من تانا محرت لمن لنا أمين يفتح ويسري إكزينا أملاك المدن يذكر سس كان لك كان سرهات يدم ساسي أبو سول اللي بركساتي برهان أنتم أبويا كانت وأبويا ديكونات روان سيركس أنا بسمكم كون فتانون سانه رسيان نرست كون دولان سمعت زيو مهار النكسوس مال عصر تغلت زيو مهار النكسوس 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 سأقول أبيك أسيس بصلتك قدس زعل في مهاركم بتمسحوا اللهم بافن الناس قدس كما سرحت تبتاعكم أنت أجزتنا مريم مهار النكسوس بأنت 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 أجزتنا مريم مهار النكسوس أجاقويتنا إيس كرسسن فرق زيابير أبون حبرت منفس قدسن مساين مسكلهم من يخون سلا كل زيابير مسجانا يبصحيو زيابير يتقبل له